محر الولد زي صالح. عم عرفت خفلة جزيو ህፃናት ተማሃሮ ቀዳማይ ክፍሊ ቀጽሪ ቤት ትምህርቲ ፋሒሎም ክጻወቱ ይረኣዩ። መምህር ባህጉ ኸኣ ኣብ ናይ መምሃራን ክፍሊ ኮይነን በቲ መስኮት ነቶም ተማሃሮ እናተቆጻጸራ ነቲ ንግሆ ዝኣከብኦ ናይ ፈተና ወረቓቕቲ ተዛንየን ይእርማ ነበራ። ነታ ካብ ዕንተን ዘይትፍለ ሓባሪት ዕድሚአን እትመስል ኣብ ጸጋማይ መትሓዚኣ ብፕላስተር ዝተጸገነት ቡናዊት ገፋሕ መነጽረን ኣብ ጫፍ ኣፍንጭአን ሶኺዐን ከብቅዓ ናይ ነገር ኣመል በጻብዕተን ደፊአን ናብ ዕንተን ኣቕረብኣ። ንዝተወዓለለን ቅጥኒ ገጸን ፍጹም ትሰማማዕ ኣይኮነትን። ንዕአን ግን ሓንትን ጽብቕትን ብርቂ ነገር እያ። ከምዚ ሎሚ ኸይኮነ ዕድመ ረኪቡ ኣዒንቲ ደኺሙ ሽምግልና ኸይተጸግዐን እንከሎ ኣብ ግዜ ንእስነተን እውን ፈታዊት መነጽር እየን ነይረን። ንጌጽ ዝቐያይርኦ ዝነበራ መነጽር ማዕለያ ይነበሮም። ናይቲ ግዜት መንእሰያት መሳቱአን ብሕልፍቶም ቅርብ ኢሎም ዘይፈልጥዎን ብዓይኒ ማዕዶ ዘድንቕዎን ዝነበሩ ሰባት መነጽር ዘይፈልያ ብምዃነን ሓውላል ወይ ሓባል ክትከውን ኣለዋ ዝብልውን ነይሮም እዮም። መምህር ባህጉ ግን በንጻሩ ጽቡቓትን ፍሩያትን ዕንቲ ዝተዓደላ ነበራ። ምስቲ መራርፃ መነጽረን እውን ነቲ ቅጥንቅን ዝበለት ስሩዕ ቅርፂ ኣካላተን ኣጉሊሑ ብዘማዕርግ ጎና ምስ ምሩፅ ካምቻ የዘውትራ ብምንባረን ሆስቴስ እምበር ገና ተማሃሪት ይመስላ ይነበራ። መማህርተንን መሓዙተንን ኣፎም መሊኦም ባህጉካ ኣብ ኣኸለኸ ሆስቴስ ይኽትመስል እናበሉ ኣድናቖቶም ይገልጹለን ነበሩ። መምህር ባህጉውን ካብታ ሆስቴስ ዝነበረት ጎረቤተን ብፅሬታን ኣከዳድናኣን ተማሪኸን ካብ ህፃንነተን ጀሚረን ሕልመንን ባህገንን ሆስቴስ ናይ ምዃን ሓያል ድሌት ስለ ዝነበረን ቋንቋ እንግሊዝኛን ኣምሓርኛን ብግቡእ ኣጽኒዐን ነቲ ስራሕ ክረኽባ ብሓይሊ ጸዓራ። ኮይኑ ግን ናይ ሕቶ ጽሑፈን ኣቕሪበን ከብቅዓ ገና ፈተና ከይበጽሓ ብጉድለተን ሆስቴስ ብቕዕቲ ከም ዘይኮና ተሓበራ። መምህር ባህጉ ኣብ ሕልመን እውን ይኹን ጥርጣረ ዝበሃል ኣይነበረን። እቲ ዘይተጸበየኦ ካብ ሆስቴስ መትረፊአን ምኽንያት ከም በርቂ ዝወቕዐን ብጽምባደ ደረቓ። ሽዑ ካብቲ ቀዳማይ ደርቢ ናይ ቤት ጽሕፈት ከመይለን ከም ዝወረዳን ብየን ኣቢለን ንገዝአን ከም ዝተመልሳን ክሳብ ሎሚ ክዝክሮ ይከኣላ። እታ ዓለት እቲኣ ግን ኣብቲ ግዜቲ ክገብርኦ ዝኽእላ ብዙሕ ኣማራፂ እኳ እንተነበራን ርእሰ ተኣማንነተን ካልእ ስራሕ ክመርፃ ትርጉም ምንባረንን እንታይነተንን ምንባሩ ከርዓረን። ንዝተቖፅየ ሕልመን እናሰላሰላ ህይወተን ምንባዕ ኮነ። ለይትን ቀትርን ንብዓት ሰብ ጸሊአን ኣብ ገዝአን ተሸጎጣ። ህይወተን ዝያዳ ምስትምሳልን ምቑዛምን ኮነ። ሓፅ በለይ ዝብል ስምዒት ረበፀን። ሓደ ረፍዲ ካብ ወለደንን ካብታ ተወሊደን ዝዓብያላ ዝፈትውኣ ዝነበራ ከተማ ኣስመራን ሞሊቓን ንኸተማ ዓሰብ ጠፊአን ከዳ። ድሕሪ ነዊሕ ብዙሕ ከልበትበትን ጽሙዋን ስምዒተን ላሽዩ መርዓን ደርዓን ዝበሃል ንቡር ከይፈተና ኣብ ገዳም ዝኣተወት ድንግል ኮይናን ኣብ ሓደ ቤት ትምህርቲ ከም መምህር ተቖፂረን ህፃናት ክምህራ ጀመራ። መዓልቲ ሰሙናት ወሊዱ ሰሙናት ኣዋርሕ እናሰዓበ ዓመታት ተቖፅረ። መምህር ባህጉ ከም ኣመለን ነታ መነጽር ናብ ጫፍ ኣፍንጭአን ኣውሪደን ምእራመን ቀጸላ። ኣብታ ዝሓዝኣ ወረቐት 10 ሕቶ ብዘይ ሓደ ጌጋ ተመሊሱ ብምርኣየን ባህ በለን። እቲ ተምሃራይ መን ምዃኑ ንኽፈልጣውን ኣዒንተን ናብቲ ስም ዝተጻሕፎ ላዕለዋይ ቀዳማይ መስመር ለኣኸ። ስም እቲ ተምሃራይ ጐሊሑ ተረኣየን። ብገዛእ ኣዒንተን ተጠራጠራ። እዋ ኣዒንተይ ድዩ ወይስ ዝዓይነቱ ግንባረን እስር ፍትሕ ሓቢለን ኣትኲረን ቀመትኦ። ንእማን ስለ ዝሰኣና ነታ መነጽረን ኣውፂአን ብግንቦ ኢደን ንዕንተን ደራሪዘን ከም እንደገና መነጽረን ጌረን ነቲ ወረቐት ኣቕሪበን ነቲ ስም ረኣዮ። እዋኣነ ዝብል ዘሎ ክመስል ፊደላቱ ኾነ ሕብሩ ኸይቀየረ ካብቲ ዝነበሮ ብዝያዳ ፈርዚኑ ተረኣየን።
መምህር ባህጉ ጋን ኮነን እቲ ህፃን እውን ብሓሳብን ቅጅል በለን እቲ ወዲ 7 ዓመት ተምሃራይ ካብ መሳቱኡ ብወርሒ ደንጊዩ ጀሚሩ ሓድሽ ተምሃራይ እኳ እንተኾነ እቶም ኣለዉ ዝበሃሉ ሰነፋት ብኹለንትንኡ እቲ ናይ መወዳእታ ሰነፍ ኢለን ዝኣምናሉ እዩ ይትረፍ ከምዚ ዝኣመሰለ ዝተሓላለኸ ሕቶ ክምልስ ይፍለጥ ኣይፍለጥ ብዘየገድስ ከም ህፃን መጠን ብመሳቱኡ ቀኒኡ ንኣመል እኳ ንኽምልስ ብወኒ ኢዱ ልዒሉ ኣይፈልጥን እቲ ዝያዳ ዝሕረቐን ከዓ ፅሬቱ ዘይሕሉ ምዃኑ እዩ ዝበዝሕ ግዜ ናይቲ ዝተመገቦ ምግቢ ነጠብጣብ ኣብ ደረቱ ተሰሊሙ ምምፃእ ልሙድ ተርእዮ እዩ እቲ ዝያዳ ዝገርመንን ዘፅልአንን ከዓ ዕረፍቲ ወፂኦም ኣብ ዝምለሱሉ እዋን ከንገርግር ከም ዝፀንሐ ኣድጊ ኮይኑ ንበይኑ ሓመድ መሲሉ ምስቲ ፅልሙ ፍሩያት ዓይነቱ ፈጠጠጥ ክብል እንከሎ እንቁርዖ ምድረ በዳ እምበር ካልእ ኮይኑ ኣይረኣየንን እዚ ኩሉ ብኡ ክሓርቃ እንታይ ከም ዝሓዘን ፈፂመን ኢደን ኣንቢረናሉ ኣይፈልጣን እየን እነሆ ከዓ ሎሚ ካብኡ ዘይተፀበየ ውፅኢት ብምርኣየን ክወሓጠለን ኣይከኣለን ነቲ ኣሪመንኦ ዝሓለፈ ከም እንደገና ተጠንቂቐን ክእርምኦ ጀመራ ካብ 1 ክሳብ ቁፅሪ 6 ዘሎ ሕቶታት ብልክዕ ተመሊሱ ሻውዒት ሕቶ ግን 5 ተደምሮ 5 ንእትብል ሕቶ ባዶ 10 ገይሩ ባዶ ስለ ዝወሰኸላ ብቕድሚት ጌጋ ረኸባሉ ሓጎስን ሕርቃንን ብሓደ ተደባለቐን እታ ከስተውዓላላ ሞሊቓተን ዝነበረት ጌጋ ብምርካበን ሓጎስ ከተስንቐን ከላ ኣመላልሳ ናይታ ጌጋ ግን ከም ዝቐድሐ ሓባሪት ቅጥፈቱ ኮይና ስለ ዝተሰማዓተን ካብ ሓጎሰን ቁጣዐን እናባእሰ ኸደ መምህር ባህጉ ዝወዓልኦ ፈተና ይትረፍ ተጠውዮም ግልጽ ኢሎም ከቐድሑ ርሳስ ወዲቓቶም ንኸልዕሉ ፍቓድዮም ዝሓቱ እናተባህለ ብኣጋንኖ ብብፆተን መምሃራን ከም ዘይተመስከረለን ኣብ ሎም በፂሐን እቲ ሰነፍን ፈዛዝን ዝብልኦ ቆልዓ ክትፃወተለን እሞ ከዓ ሓንቲ ወይ ክልተ ኸይከውንሲ ብዓሰርቲኡ ሕርቃነን ክግንፍል ደለየ በስመ አብ ወመንፈስ ቅዱስ ብምባል ድማ ዝገንፈለ ቁጣዐን ንኸዝሕላ ንሰኑን ብሕርቃን ተደፋፊአን ንኸይጋገያ ህድእ ኢለን ነተን ዝተረፋ ሰለስተ ሕቶ ኣሪመን ነታ ጌጋ ዝበልዓውን ብጥርጣሪ ህውኽ ፍርዲ ንኸይህባ ካብ ባዶ ፍርቂ ሓሲበን ንግዚኡ ብድምር 9 ፈርቓን ሃብኦ ነታ ሓቂ ክፈልጣ ተረበፃ ናይ ዕረፍቲ ክፍለ ግዜ ከይተፈለጠን ዝሓልፍ ዝነበረ ኣብ ሎሚ በፂሑ ዝነውሐ ኮይኑ ተሰምዐን ሰዓት ምእካል ኣብይወን እናዕለበጣን ከለዋ ደወል እተው ተደወለት ነቲ ክርምኦ ዝፀንሐ ወረቓቕቲ ብሓደ ፀግዐቲ ጠረጴዝአን ኣንቢረን ካብታ ተሰሓቢት ናይ ኮሞዲኖ ነታ ኣባዲት ኢለን ዝሰሚዓ ቀያሕ ሻሙጠን ኣልዒለን ናብቲ ናይቲ ህፃን ክፍሊ እናተሃንደዳ ኸዳ መምህር ኣብ ክፍሊ ከም ዝኣተዋ ዘየስተውዓሉ ተምሃሮ ገሊኦም ብፀወታ ቐልስ ኣብ መሬት ወዲቖም ገሊኦም ኣብ ልዕሊ ጣውላ ደይቦም ብዓውታ ክምድሩን ክደርፉን ዝፀንሑን ምስ ረኣይዎም ብስምባደ ኣብ ዝነበርዎ ቅዝ ዝበሉ ተናዊፃ ዝፀንሐት ክፍሊ መርፍእ እንተወደቐት እውን ድምፃት ዝስማዕ ደረጃ ጸጥ በለት በቦታኹም ሓዙ በላ መምህር ባህጉ በቲ ዘርዕድ ድምፀን ወዮም ህፃናት ከም ዘናናፁ ስቱኽ እናበሉ በቦታኦም ሓዙ በቲ ዋዕዋዕታ ህላውኡ ተዋሒጡ ዝፀንሐ ገዚፍ ቀጠልያ ሃመማ ብየን ከም ዝፀንሐ ብሎኽ ኢሉ ኣብቲ ማእከል ዚዝ እናበለ ክልተ ግዜ ነታ ክፍሊ ኮሊሉ ብመስኮት ወፂኡ እዝር በለ ምስ ምውፃእ ናይቲ ሃመማ ማዕፆ ናይቲ ክፍሊ ዓቐቕ ኢሉ ተኸፍተ መምህር ባህጉ ግልጽ በላ ተምሃሮውን ንዕአን ተኸቲሎም ኩሎም ብሓደ ናብቲ ማዕፆ ጠመቱ ኣንታ ምስፁላይ ንስኻ ከዓ እሞ ልበይ ቶክ የበልካያ ኣይክትዓርፍን ኢኻ ኣበይ ኢኻ ፀኒሕካ ብምባል መምህር ባህጉ ኣጓጠጣሉ ክሸይን ፀኒሐ በለን ሻርኔራ ናይ ስርዩ ዓፂዩ ናብአን ብፍርሒ እናቐረበ ሕለፍ ኢለን ኣብ መንኩቡ ብኢደን ጠፍ ኣበሎ ናይ ፅልእ ዘይኮነ ናይ ፍቕሪ ጠፍታ ድቂ ኣካላቱን ሲኦል ዝኾነ ጠዋዩን ገዲፍካ ዝፍቶ ህፃን እዩ ካብቶም ኣለዉ ዝበሃሉ ፅሬቱ ዝሓለወ ዝመስሎን ክሓትትን ክምልስን ድሕር ዘይብል ንፍልጠት ህርድግ ዝብል ሰሓቕን ዋዛን ዘይፍለዮ ተምሃራዩ ሽሉኽ ኢሉ ኣብ ታቦቱ ብጎኒ ሰነፍ ተምሃራይ ኮፍ በለ ለካ በላ መምህር እቲ 10 ሕቶ ካበይ ከም ዝቐድሖ ተራእይዎን ሕራይ ተምሃሮ ሎሚ ንግሆ ዝነበረና ፈተና ትዝክርዎ ዶ ክብላ ሓተታ እቲ ክፍሊ ብምሉኡ እወ
ብምባል መለሰ። እምበኣር ኣጸቢቑ መዘኻኸሪ ክኾነና ሕጂ በቓልካ ሓተኩም እየ ድማ በለቶ። ገና ትሕቶ ከይቀረበ ከሎ ናይ ቁልዕነት ነገር ተቐዳዲሞም ንኽምልሱ ዝላ ዝተሓወሶ ኣነ እዚ ዓይነቱ ብኹሎም ኣእዳዎም ሓፍ ኣበሉ። ወዮ ሰነፍ ቆልዓ ካብ ኩሎም ንበይኑ ኢዱ ከየልዓለ በቶም መማህርቱ ከም ዝተገረመ ክሳዱ እናጠዋወየ ንኹሎም ክርእዮም ጀመረ። እዚ ዝረኣያ መምህር ባህጉ ኣዝየን ተገረማ፣ ሕርቃን እውን ተሰምዐን። እምበር ሮዝስ ንሓዋርሰ ክኸውን በላ ብውሽጠን ከም ቆልዓ ብንእሱ ገረብ ብርሑሱ ዝበሃል ነቲ ቆልዓ እንተ ብምኽሪ እንተ ብተግሳጽ ካብዚ ዓለት እዚኣ ክቕይርኦ ከም ዘለዎን ወሰና። ንስኻ በላ ካብቶም ድሕርዎት ብፀግዒ ኣእዳዎም ሓፍ ኣቢሎም ክምልሱ ተዳልዮም ዝነበሩ ንሓደ መሪፀን 3 ተደምሩ 5 ክንደይ ይኸውን ክብላ ድማ ሓተታ። ወዮ ተመሃራይ መንፈዓቱ ከርኢ ቅድሚ ሰቡ ክምልስ ኣእዳው ኸወጣውጥ ከም ዘይጸንሐ ደንገርገር ኢልዎ 5 ተደምሮ 3 እናበለ ነቲ ሕቶ ክደጋግም ከኣኽሎ በጻብዕቱ ክቕፅር ምስ ጀመረ ትዕጉስቱ ዝወድአ ሲኦል ምፅጹላይ ብድድ ኢሉ 8 በለን። መንዓኻ ሕቲትካ ብምባል ሓንቲ መራር ኣባዲ ተቐምሶ። ወዮ መላሲ ሃይ ኢሉ ኦርጢምዋ ጸጥ በለ። እቲ ክወጣወጥ ዝጸንሐ ዳው ተማሃሮውን ብሓባር ወሪዱ እርንብ በለ። ጸጥ በለ ኽላስ። ካብ ሕጂ ንኔው ከይተሓተተ ዝምልስ ወይሉ ብምባል ምሕረት ከም ዘይገብራ ብዘርኢ ነቲ ኣባዲት ብሓይሊ ኣወዛወዝኣ። ተማሃሮ ጸጥ በሉ። ስነ ስርዓት ብዝመልኦ ሓደ 5 ዝኾኑ ምስ ሓተታ ናብቲ ቀንዲ ናይዛ መዓልቲ እዚኣ ሕማም ርእሲ ዝኾነን ሰነፍ ዝበልኦ ገጸን መሊሰን ቆሊሒለን ጠመቶ። ንሱ ግን ብፍጹም ኣይደሃበለንን ድንን ኢሉ ነበረ። ንስኻ በሎ ልቡ ፈግ በለት በለን ብፍርሒ ዓይነን እናጠመተ 5 ተደምሮ 5 ክንደይ ይኸውን ክብላ ድማ ሓተቶ ብምባል ሰንቢዱ ከም ተዳህለ ተረድአን። ፍርሒ ምእንቲ ከይስምዖ ነታ ኣባዲት ሻሙጠን ኣብቲ ጣውላ ኣንቢረን ብፍሕሹ ገጽ ክልቲኡ ኣእዳወን ሓፍ ኣቢለን ብኹሉ ጻብዕተን ብምዝርጋሕ እዚአን ተደምሮ እዚአን ክንደይ ይኾና በሎ። እቲ ተምሃራይ ነተን ዝተዘርግሓ ጻብዕተን በብሓደ ከም ዝቖፅር ዘሎ ኣዒንቱ ናብቲ ጻብዕተን ተኺሉ ደረቐ። እታ ክፍሊ ዝያዳ ጸጥ በለት። ኣጆኻ እዚአን ምስ እዚአን እንተ ደሚርካየን ክንደይ ይኾና ብምባል ህድእ ኢለን ሓተቶ። እቲ ቆልዓ ሓንሳእ ነተን ኣጻብዕተን ሓንሳእ ከዓ ንዒንተን እናረኣየ ቀባሕባሕ በለ። ወይለካ ባህጉ ኣንተ ንዓኻ እኳ ብምባል ትዕግስተን ጸንቀቓ። ገጹ ብፍርሒ ብርሃጽ ታሕታሕ ክብል ጀመረ። መምህር ባህጉ እታ ኣባዲት ሻሙጠን ሒዘን ክቐርባ ምስ ጀመራ ሓንደበት ብድድ በለ። ድምፁ ዓው ኣቢሉ ከዓ 9 ፈረቓን በለ። እታ ክፍሊ ብስሓቐቶም ተማሃሮ ተናወፀት። መምህር ባህጉ ግን በርቂ ከም ዝሃረመን ደረቓ። ነታ ጓል 10 ዓመት እንከለዋ ብማዕጾ ፍርቃ ተቖርፀት ናይ የማነይቲ ኢደን ሓባሬት ኣጻብዕተን ፍዝዝ ቅዝዝ ኢለን ጠመታ። ዓይንተን ብንብዓት መለአ። ጀረብረብ ኢሉ ቅድሚ ምፍሳሱ ግልብጥ ኢለን ካብቲ ክፍሊ ወፃ። እቶም ተማሃሮ ብኹነታተን ሰንቢዶም ስሓቖም እናቐሃመ ነንሕድሕዶም ተጠማመቱ። ዛራ ነብዓተን ተጸንጭቑ ዘፍ ምስ በለ ካብታ ተደፊአን ክነብዓላ ዝጸንሓ መእረሚት ጣውልአን ቀንዕ ምስ በላ ንፈለማ ጊዜአን ኣብ ዕድሚአን ሙሉእ ተኸዊልዋን ዝነበረ ሓቂ ተኸስተላን ብስንኪ ጉድለታ ጻብዕቲ ካብ ትምኒተን እንተተኾልፋ ህይወት ከም ዘብቅዐት ዕድመ ንእስነተን ኮሊፈን ምሕላፈን ኣዝዩ ተሰምዐን። ስንፍና ማለት ተሐቀኛ መኻልፍ ስንፍና ብጊዜ ህፃንነት ዘይኮነ ኣብ ጊዜ ንእስነት ከም ዝውለድ ወይ ከም ዘጓንፍ ንፈለማ ጊዜ ብነብሰን ተመሃራ። እትሰነፍ ኢለን ዝሓስበኦ ዝነበራ ቆልዓ ቀጅል በላን። ወይ ኣነ ለካ ኣነ የሰንፍ ነይረ ብምባል ዓይንተን ቁፅርፅር በለ። ኢልካ ኣብ ዘይምለስ ዕድመ ኢልካ ኣብ ዘይእረም ጊዜ እንደሞ ኮይኑ